እዝመጽ ወለዶ መጽዩሎ ተንሱ በዓጀብ ይቀበሎ ሃይ በትዝርድኡ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ሰላምን ጥዕናን ኣብ መላእ ዓለም እትርከቡ ክቡራት ተኸታተልቲ መስትያት ቤትና ከመይ ትውዕሉ ብሩኽ ሰንበት ክኾነልኩም እናተመንና ንሎሚ ናብ ከተማ ፍራንክፈርት ጀርመን ጌሽና ዘዳለናዮ መደብ ሒዝና ቐሪብና ኣለና ምሳና ጽንሑ ትማል ቀዳም 6 ሕዳር 2021 ሓደ ናይ ፊልም ፈስቲቫል ምሸት ኣብ ከተማ ፍራንክፈርት ተዳልዩ ነይሩ ኣብ ቀዳማይ መዓልቲ ናይቲ ፈስቲቫል ምንጋር ሓቀኛ ታሪክ ብዝብል ፕሮጀክት ኣብ ትሕቲ ላዕለዋይ ኮሚሽን ስደተኛታት ሕብረት ሃገራት ዝነጥፍ ናይ ሓበሬታን ጎስጓስን ስራሕ ዝዓየ ኣካል ምስ ዘካይዶም ስራሓት ኣላልዩ ካብ ሽወደን ዝመፀት ኣብቲ ፕሮጀክት እትዓይ መሳይ ዝተባህለት ኤርትራዊት ከዓ እቲ ምንጋር ሓቀኛ ዛንታ ስደተኛታት ስለምንታይ ብዩንችሲኣር ይስነዳሎ መብርሂ ሂባ ንሳ ዕላማ ናይቲ ስራሕ ክትሕብርን ከላ ስደተኛታት ባዕሎም ታሪኾም ብምዝንታው ነቶም ገና ዘይተበገሱ ኣብ ጉዕዞኦም እንታይ ከጋጥሞም ከም ዝኽእል ንምሕባር ዝዓለመ ምዃኑ ኣረድያ ኣብቲ ምሸት ካብ ዝተፈላለየ ሃገራት ኣፍሪቃ ዝመፁ ገጠምትን ተረኽቲ ዛንታታት እውን ተሳቲፎም ነይሮም ብድሕሪ እዚ እታ ነቲ ምሸት ዝተዳለወት ንኹነታት ኣብ ሊብያ ዝርከቡ ስደተኛታት እትገልጽ ፊልም ንምርኢት ቀሪባ ነታ ዶኩመንታሪ ፊልም ንምዕዛብ ብሓቂ ዓብ ሓቦ እዩ ዘድልየካ ኣብኡ ዘሎ ኢሰብኣዊ ፍጻሜታት ኣይኮነን ክትነብሮ ክትሪኦ እውን ቀሊል ኣይኮነን እታ ፊልም ምስ ተራእየት ጋዜጠኛን ሰናዲት ፊልምን ኢጣልያዊት ሳራ ክሬታ ብዛዕባ እቲ ንኹነታት መነባብሮ ስደተኛታት ኣብ መዳጎኒ ማእከላት ሊብያ ኣመልኪታ ኣብቲ ቦታ ብኣካል ብምኻድ ሰራሓቶ ዶኩመንታሪ ፊልም ብኦንላይን ምስ ተዓዘብቲ ብቐጥታ ተራኺባ ንሳ ነቲ ፊልም ንምስናድ ዘጋጠማ ሽግራት ክትገልጽ እንከላ ከም ጋዜጠኛን ሰናዲት ዶኩመንታሪ ፊልምን ናብ ሊብያ ፍቓድ ረኺብካ ምእታው ኣዝዩ ኣጸጋሚ እዩ ናብ ሊብያ ንምምራር ቪዛ ድሕሪ ምሕታተይ ፍቓድ ዝረኸብኩ ድሕሪ 4 ወይ 5 ኣዋርሒ ነይሩ ናብ ሊብያ ምስኣትኹ እውን ከም ደላየ ክንቀሳቐስ ይፍቀደለይ ኣይነበረን ወትሩ ኣብ ጎድነይ ኮይኖም ናበይ ከም ዝኸይድ ዝመርሑኒ ሰራሕተኛታት ሚኒስትሪ ጉዳያት ወፃኢ ሊብያ ነይሮም ካልእ ኣብ መዳጎኒ ማእከላት ምስኣትኹ ከም ቃሕታይ ቪድዮ ክስእል ይኽእል ኣይነበርኩን እቶም ስደተኛታት የጨንቑኒ ነይሮም በጃኺ ድምፂ ኩንና ቪድዮ ቅረፅና ስድራና ብህይወት ከም ዘለና ይፍለጡ ዓለም ትርኣየና ይብሉኒ ነይሮም እቲ ጸገም ግን ወላ ፍቓድ ረኺበ ከዛረቦም እንተኸኣልኩ ኣነ ካብቲ ቦታ ምስ ከድኩ ስለምንታይ ተዛሪብኩም ብዝብል ብድሕረይ በቶም ወተሃደራት ብሕሱም ይግረፉ ነይሮም ኣነ ከም ጋዜጠኛ ምስኦም ክዛረብ ቪድዮ ክስእል ስራሐይ እኳ እንተኾነ ምሳይ ብምዝራቦም ሰባት ብድሕረይ ከቢድ ግህሰ ሰብኣውነት ከጋጥሞም ግን ሕልናይ ይርብሸኒ ነይሩ ኢላ ሳራ ናብ ፍራንክፈርት ብኣካል ናብቲ ናይ ፊልም ፈስቲቫል ክትመፅእ ዘይከኣለትሉ ምኽንያት እቲ ፈስቲቫል ይካየደሉ ኣብ ዝነበረሉ ድሕሪ ቁሩብ ሰዓታት ናብ ሊብያ ክትበርር ስለ ዝነበራ ይቕሬታ ድሕሪ ምሕታታ ካብ ህዝቢ ወይ ተዓዘብቲ ሕቶታት ቀሪቡላ ካብቶም ዝቐረቡላ ሕቶታት ሓደ እዚ ንስኺ ዝሰነድክዮ ፊልም ኣብ ሂወቶም ስደተኛታት መቐይሮ ከምፅእ ድዩ ዝብል እዩ ነይሩ ሳራ ክትምልስን ከላ ኣነ እኳ ብናተይ ፊልም ዝቕየር ነገር ክህሉ እዩ ኢለ ኣይሓስብን ምኽንያቱ ኣውሮጳዊ ሕብረት ብገንዘብን ብሞያዊ ስልጠናን ክሳብ ምስ ሊብያ ምትሕግጋዝ ደው ዘየበለ እቲ ጸገም ክቐጽል እዩ እቲ ዝሕዝን ኤሮጳዊ ሕብረት እቲ ኣብ ሊብያ ዘፍስሶ ገንዘብ ካብቲ ካብ ህዝቢ ዝተኣከበ ናይ ቀረጽ ገንዘብ ምዃኑ እዩ ኢላ ሳራ ዝሰነደቶ ዶኩመንታሪ ፊልም ኣብ ኣርተ ዝተባህለ መደበር ቴሌቭዥን ዝተፈነወ ኮይኑ ክሳብ ዕለት 11 ሕዳር 2021 ኣብ መርበብ ሓበሬታ ናይቲ መደበር ቴሌቭዥን ተሰቒሉ ክጸኒሕ እዩ ነዚ መደብ ዘዳለው እቡንቱ ሃውስ እቲ ናይ ፊልም ፈስቲቫል ንሎሚ ሰንበት እውን ካብ ሰዓት 2 ፈረቓን ድሕሪ ቀትሪ ክቕፅል ምዃኑ ኣፍሊጦም እታ ኢጣልያዊት ጋዜጠኛ ትማሊ ዳግማይ ዕድር ረኺባ ናብ ሊብያ ገሻላ እንታይ ሒዛ ክትመፅእ ምዃና ምናልባት ምስተመልሰት ክንሪኦ ንኸውን ኢና
ኣብዝናይ ሎም መዓልቲ ተዳልዩ ዘሎ ፈስቲቫል እቲ እሱራት ዝሕሉ እሱር ዝተሰሜት ዶኩመንታሪ ፊልም ንምርኢት ክትቀርብ እያ ናይ ሊቪያ ኩነታት ሕጂ እውን ኣዝዩ ኣተሓሳሳፊ ኮይኑ ይቕፅል ኣሎ It was also a situation that for me highlighted the fact that the humanitarian organization are present and are monitoring the situation. Yeah, that's just a way that the European Union is instrumentalizing the role of this organization that are unable to provide ودمنا وسيكون يحوات يحوات
መስቲያት ቤትና መስቲያት ቤትና ንሓቀኛ ምስሊ ኤርትራን ምንፅብራ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተራድወት እትቐርብ መደብያ ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብጣዖት መላኺ ኣጣውኽ ግና መሰለይ ፍትሒ